راديو إيرنا مس راديو إيرنا يخم زلكم زخبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት መንግስቲ ኤርትራ ኣብ ከተማ ኣስመራ ክሸጥ ዝጸንሐ ዕሹግ ማይ ደው ከም ዘበሎ ምንጭታት ሬድዮ ኤረና ሓቢሮም እተን ዕሹግ ማይ መስሪሕን ከከፋፍላ ዝጸንሐ ትካላት ምህርተን ደው ከብላ ትእዛዝ እኳ እንተተዋህበን ዝቐረበለን ወግዓዊ ምኽንያት ግን የለን ኣብ ከተማ ኣስመራ ሕጽረት ማይ ኣብ ዘጋጠመሉ እዋን ወነንቲ ዘን ትካላት ምስ ገለ ሰበስልጣን ተሰማሚዖም ብፍሉይ መስመር ማይ ብሓለፋ ክወሃቦም ስለ ዝጸንሐ መንግስቲ ምጽራይ ክሳብ ዝገብረልዩ ዝብል ወረ ብሰፊሑ ይዝረበሉ ከም ዘለዮም ምንጭታትና ዘመልክቱ እንተኾነ ብሕጽረት ኣገልግሎት ቀረብ ማይ ድሮ ተጠቂዕን ዝጸንሐ ከተማታት ኤርትራ እዚ ብልምዲ ማይ ሰሓ ተባሂሉ ዝፍለጥ ቀረብ ዝስተ ማይ ብምእጋዱ ተወሳኺ ጸገም ፈጢሩ ከም ዘሎ ይግለጽ መንግስቲ ኤርትራ ንጠለብ ኣገልግሎት ማይን ኤሌክትሪክን ህዝቢ ከዕግብ ኩሉ ግዜ ዝጽገም እኳ እንተኾነ ኣብ ገለ እዋናት ኣቓልቦ ህዝቢ ንምጥምዛዝ እውን ከም መሳርሒ ፖለቲካ ከም ዝጥቀመሉ ይፍለጥ ምንቅስቓስ ንናጽነትን ለውጥን ሱዳን ዘተ ሰላምታ ሃገር ኣብ ኢትዮጵያ ክካየድ ተሰማሚዖም ዝተባህለ ሓቅነት ከም ዘይብሉ ፍሊጡ እቲን ህዝባዊ ናዕቢ ሱዳን ዝመርሕ ዘሎ ሓይሊ ኢትዮጵያ ዘተ ሰላም ክትሽምግል ተሰማሚዑ ዳ እምበር እቲ ዘተ ካብ መሬት ሱዳን ወጻኢ ክካየድ ከም ዘይተሰማምዐ ገሊጹ ኣቐድም ኣቢሉ ጊዜያዊ ስልጣን ሒዙ ዘሎ ወተሃደራዊ ሓይሊ ኣብ ዘውፅኦ መግለጺ እቶም ተቃወምቱ ኣብ ኣዲስ ኣበባ ክዛተዩ ምድላዮም ንጉዳይ ሰላም ሱዳን ዕቱብ ኣቓልቦ ዘይመሃቦም ዘርእዩ ብምባል ነቒፍዎም እዩ እንተኾነ ምንቅስቓስ ንናጽነትን ለውጥን ብዓርቢ 14 ሰነ ኣብ ዘውፅኦ መግለጺ ቀዳማይ ሚኒስተር አብይ አሕመድ ዝመዘዛ ጉጅለ ኣብ ካርቱም ብዝርከብ ኤምባሲ ኢትዮጵያ ቢላ ነቲ ዘተ ከተካይዶ ከም ዝተሰማምዐ ይፍሊጡ ኢትዮጵያን ሕብረት ኣፍሪቃን ኣብ መንጎ ወተሃደራዊ ቆንስልን ምንቅስቓስ ንናጽነትን ለውጥን ናይ ሽምግልና ሓላፍነት ክወስዱ ድሕሪ ዘቕረብዎ ጠለብ ቀዳማይ ሚኒስተር አብይ አሕመድ ብዕለት 8 ሰነ ናብ ሱዳን ዑደት ድሕሪ ምክያዱ ክልቲኦም ወገናት ከም ዝተቐበልዎ ይዝከር ኣብ ደቡብ ኬንያን ሶማልን ኮለላ ኣብ ልዕሊ ዘካይድ ዝነበረ ቃፍላይ ፖሊስ ኬንያ ብዝወረዶ ናይ ነታጓ ሓደጋ ብውሕዱ 11 ኣባላት ፖሊስ ከም ዝሰቐትሉ ካብታ ሃገር ዝሰፈነወ ዜና ኣመልኪቱ ኬንያ ካብ ጉጅለ ኣሸባብ ክመጻ ንዝኽእል መጥቃዕቲ ንምቁፅጻር ዶባ ብምስጋር ገለ ክፋል መሬት ሶማል ክትከታተል እያ ጸኒሓ ትማል 15 ሰነ ኣብ ሰሜናዊ ምብራቕ ዶባት ክልቲአን ሃገራት ተመሳሳሊ ሓለዋ ዘካይዱ ዝነበሩ ኣባላት ፖሊስ ዝበዝሑ ምዉታትን ቁስላትን ኮይኖም ከም ዘለዉ ይዝግለጽ ኣብ ተመሳሳሊ እዋን ኣብ ማኪና ብዝተጻወደ ነታጉውን ብውሕዱ 8 ኣባላት ፖሊስ ህይወቶም ስኢኖም ከም ዘለዉ ዘጋርድያን ካብታ ሃገር ሓቢሩ ኣሸባብ ናይቲ መጥቃዕታት ሙሉእ ሓላፍነት ወሲዱ ከም ዘሎ ወሃብ ቃልቲ ጉጅለ ዓብዲ ያሲስ ኣቡ ሙሳ ኣፍሊጡ ኬንያን ሶማልን ኣብ ዶባተን ብዝንቀሳቐስ ጉጅለ ኣሸባብ ጸጥታዊ ስጋት ከም ዘለወን ዝፍለጥ ኮይኑ ብጉዳይ ዋንነት ማያት እውን ክልቲአን ሃገራት ኣብ ዲፕሎማስያዊ ቁርቁስ ኣትየን መቕናየን በብእዋኑ ክግለጽ ጸኒሑ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ ኤርትራ ተምሃሮ ላዕለዋይ ደረጃ ምልዕዓል ከካይዱ ጎስጒስኩም ዝተባህሉ መምሃራን ኣብ ትሕቲ ቀይዲ ይኣትዉ ከም ዘለዉ ምንጭታት ሬድዮ ኤረና ሓቢሮም ገለ መምሃራን ካብ ቤት ትምህርቲ ቀይሕ ባሕሪ ዝጠቐሱቶም ምንጭታት ቅድሚ 25 ግንቦት ናብ ዞባ ዓንሰባ ተጸዊዖም ምርመራ ተገይሩሎም ተፋንዮም ነይሮም እንተኾነ ኣብዚ ቅንያት እዚ 6 መምሃራን ትድለዩለኹም ተባሂሎም ናብ ከረን ከም ዝተወስዱ ተገሊጹ ምስም መምሃራን ቅርበት ዘለዎም ውልቀ ሰባት ብዝሃብዎ ሓበሬታ መሰረት ባዶ 758 ካብ ዝጅምር ቁፅሪ ሞባይል ተደዊልኩም ተምሃሮ ከተለዓዕሉ መልእኽቲ መጺኩም ዝብል ክሲ ካብቶም ዝወሰድዎም ኣባላት ጸጥታ ከም ዝተነግሮም ኣመልኪቶም ይኣክል ብዝብል ኣብ ወጻኢ ብዝቕመጡ ኤርትራውያን ዝጀመረ ጎስጓስ ኣብ ውሽጢ ሃገር ዓብዪ ጽልዋ ፈጢሩሉ ብዘሎ እዋን ብፍላይ ተምሃሮ ላዕለዋይ ደረጃ ናዕቢ ከየካይዱ ብምስጋእ ናይዚ ዓመት እዚ ኣካዳሚያዊ ፈተና ካብ ዝተመደበሉ ግዜ ኣቐዲሙ ከም ዝተኻየደ ይፍለጥ ፕሬዚደንት ሱዳን ነበር ዑመር ሓሰን አልበሽር ኣብ ትሕቲ ቀይዲ ድሕሪ ምእታው ንመጀመርያ ግዜ ኣብ ቅድሚ ኽባር ሕጊ ቀሪቡ
البشر بسنبت 16 سنة كوبر كاب استباهل بيت ماسر تبستوس دلو بقبيد حلوة سراوي تسني منبارو كاب كتما خارتوم السمحة للفزينة ملكت البشر بهزباو نعبي كاب سلطانو دحر مقلافو ببلشونان بلعن تخصيصو منبارو زذكريو لعلو اخبار حقي سودان نغازيت انياتاتا بزهابو مغلصي اسي بريزيدنت نبر ناي وصاي باطيرا بمونان ببلشونان زي حقاو هياب مقبالن زبلو كستات تمسريت وخمزلو تحبير ولو كبل غليصو نسبتو سخي البشر نايتي زقربلو كستات ملاش كهب عدل توهيبو كمزلهونا رديو لعسرتات عمتات بديكتاتوريوي سرعات السودان زمرحة البشر حزباوي نعبيو تلعللو قبل علي سلفنياتات متقعت خكايد نسراويت أزيزو زبل كستاتون كمزلو دبلوماسيون منجتات يردو البشر اب سلطان اب زنبر لأوان ون قبل علي حزب دارفور فتسيمو بزبهال جاملاو هلقيت ابا هقراوي بيت فردي قبنياتات كسي تمسريت ومنبارو يفلات نحبرت أفريقيا داقم متعراين مقبار زقومت قجلة بغدام 15 سنة أب كيغالي أخيبا كايدا بريزيدنت بول كاغامي بزغرب اللعدمة مسارت أب كيغالي زساكبتا قجلة حبرت أفريقيا منفقاوي أخيبو أبو رح حملة كايد مدي ولب زلو أوانيو تكالو قاومون حقيفون زلو كومشناتن زتقللت داق مسررع وصايتات حبرت أفريقيا بعسر تخلطة ميتاويت كقدلون مدب كم زلو يزقلات عبتياب كتما كيغالي استخايد أخيبا أبال هقرات حبرة أفريقيا زواصو وغنزب بغمغام نا 115 مليون دولار كبيلو خمزلو تقليصو حبرة أفريقيا حدشا قومان كرصنا بزحزل أوان نتين ملا هقرات أفريقيا زحقوف ناصا ناي نقد زوبان مقام وصي زلو مدب أزيو حقازي كمزغون أبالات تاشماقل يردوه كم ذكر ملا أفريقيا ناصا ناي نقد زوبان مقام 52 هقرات أهقور كفر رمان كلوا إيرترا بنين كومون نيجيريا جنا ملسي هبان زلوا أب كل تشحن إسران حموشان عمت مرات تكبراوي كخون تصبيت زقبر اللوزي حدشاك أوما معري قصري تساتف ندك أنسيون مكففال سلطان مسمى نسياتن زرقا قص كم زغون أب تاخيبات قليصو مس ريدي إيراناكم زلخم زخبركم سمعتنا إزي سومنا في التساميتاتيو أم نايسولس في التساميتات መንግስቲ ኤርትራ በካቶሊካዊት ቤተክርስቲያን ኤርትራ ከመሓደራት ጸንሓ ክሊኒካት ክግረን ሙሳኑ ኣብ ሓያሎ ኤርትራውያን ቁጥዕ ፈጢሩ እተን በካቶሊካዊት ቤተክርስቲያን ከመሓደራት ጸንሓ ክሊኒካት 22 ኮይነን ኣብአን ተዓቂቦም ጸንሑ ሕሙማት ብሓይሊ ነንገዝኦም ክፋነው በኣባላት ጸጥታ ከም ዝተቐሰቡ ይግለጽ መራሕቲ ሃይማኖት ካቶሊክ ናብ መንግስቲ ኤርትራ ኣብ ዝለኣኽዎ ጥርዓን ሕጊ ኣብ ዘለዋ ሃገር ብኢደዋኒን ትካላት ጥዕና ምዕሻግ ዝግባእ ከም ዘይኮነ ገሊጾም እተን ኣብ ገጠራትን ሓውሲ ከተማታትን ተዶኪነን ንህዝቢ ናጻ ሕክምናዊ ኣገልግሎት ክህባት ጸንሓ ትካላት ጥዕና ብምዕጻወን ኣብ ህዝቢ ድሮ ዓቢ ኣሉታዊ ጽልዋ ኣሕዲሩ ምህላዊኡ ዝግለጽ መንግስቲ ኤርትራ ነዘን ካቶሊካዊት ቤተክርስቲያን ከመሓደራት ጸንሓ ትካላት ጥዕና ዝዓጸወሉ ቀንዲ ምኽንያት መራሕቲ ሃይማኖት ትካል ኣብ ፖለቲካዊ ጉዳይ ሃገር ኢድ ብምእታዎም ምዃኑ ብሰፊሑ ዝውረ ዘሎ እንተኾነ ካብቲ መንግስቲ ዝተዋህበ ዝኾነ ወግዓዊ መግለጺ የለን كم زفلت مراحت هايمانوت كاثوليك أب حزب إرترا زورد زلو أدرع زقلتن منقست زختلو زلو كان التححزان زنقف تدقاقا من الأخطاط بمتحلاف حزب خبدل ندار أنا عيننا ينعمتن إلهم يوم إرتران إثيوبيان أب قداي سودان زلون مرقت بمفلايو نتخم حدش جمير زلو زمدنن كيتنكفو سقات كم زلو تقليتو ኤውሮጳውያን ዲፕሎማሰኛታት ነዚ ስግፍታት ዝገልጹ ዘለዉ ወታደራዊ ጉጅለ ሱዳን ምስ መንግስቲ ኤርትራ ድሕሪ ዘካየዶ ርክብዮ ከም ዝፍለጥ ፕሬዚደንት ኢሳያስ ምስ ኢትዮጵያ ድሕሪ ዝፈረሙ ዕርቀ ሰላም ዶባት ክልቴን ሃገራት ንግዚኡ ተኸፊቱ ድሕሪ ምጽንሑ ካብ መንግስቲ ኤርትራ ዝተወስደ ስጉምቲ ዳግም ተዓጽዩ በንጻሩ ኤርትራ ምስ ሱዳን ዘዳውባ ከባቢታት ክፉት ክኸውን ኣብ ስምዕ ከም ዝተበጽሐ ወግዓዊ ልሳን መንግስቲ ሱዳን የመልክት ንወታደራዊ ጉጅለ ሱዳን ዝመርሕ ዘሎ ሌተናንት ጀነራል ዓብደል ፈታሕ አልቡርሃን ምስ ፕሬዚደንት ኢሳያስ ንምርኻብ ብዓርቢ 14 ሰነ ናብ ኣስመራ ከም ዝተጓዕዘ ዝፍለጥ እዩ ኣብ ትርክብ ናጻ ምንቅስቓስ ሰብን ንብረትን ከምኡውን ቁጠባዊ ምትሕጋዝ ኣብ መንጎ ክልቲአን ሃገራት ኣብ ስምዕ ከም ዝተበጽሐ ይግለጽ ኣብ ትርክብ ኣብ ሱዳን ተፈጢሩ ዘሎ ፖለቲካዊ ቅልውላው ብህዝቢ ሱዳን ጥራይ ክፍታሕ ኣለዎ ድሕሪ ምባል ፕሬዚደንት ኢሳያስ ስልጣን ኣብ ኢቲ ወታደራዊ ጉጅለ ክጸንሕ መርገጺ መንግስቲ ኤርትራ ምዃኑ ገሊጹ በንጻሩ ኢትዮጵያን ሕብረት ኣፍሪቃን ጉዳይ ሱዳን ብሰላማዊ መንገዲ ክፍታሕን ስልጣን ናብ ሲቪላዊ ምምሕዳር ክሰጋገርን ናይ ሽምግልና ተራ ክጻወቱ ሓቲቶም እዮም
ኣብ ጉዳይ ሱዳን ሓያሎ ሃገራት መምስረብሐን ብዛመድ ንወተሃደራዊ ጉጅለን ንምንቅስቃስ ናጽነትን ለውጥን ክድግፋየን ተራእየን ኤርትራን ኢትዮጵያን ከዓ እዚ ኣብ ጉዳይ ሱዳን ሒዞንኦ ዘለዋ ዝተፈላለየ መርገጺ ነቲ ገና ተነቃፊ ዘሎ ዝምድንአን ብኣሉታ ከይጸልወዩ ዘሎ ስክፍታቶም ዲፕሎማሰኛታት ፕሬዚደንት ግብጽ ነበር መሐመድ ሞርሲ ኣብ ቤት ፍርዲ ድሕሪ ምቕራቡ ብሕማም ህይወቱ ከም ዝሓለፈት ካብ ካይሮ ዝተመሓላለፈ ዜና ኣመልኪቱ حسن مبارك بهزباو نعبي دحر معلاو بديمقراسياو مرجع سلطان ጨበጠ محمد مرسي ኣብ 2013 بوتادراو علوا قب سلطانو 5 ተገለፈ ይዝከር مرسي بشدشተ ገበናት ክስ ተመስሪቶ ኣብ ቤት ማእሰርቲው ጸኒሑ ገለ ካብኡ ኣብ እዋን ህዝባው ናዕቢ ናይ ዝተቀትሉ ሰልፈኛታት 20 ዓመት ማእሰርቲ ብስለያ ንመንግስቲ ቀጠር ንሕልፈት ዝብል ይርከቦም እንተኾነ እቲ ፕሬዚደንት ነበር ኣብ ቤት ፍርዲ ኣብ ዝቀረበሉ ን20 ደቂቕ ሃልዋቱ ጥፊኡ ድሕሪ ምጽናሕ ናብ ሆስፒታል ኣብ ዝወሰደሉ ዝነበረ እዋንዩ ሞይቱ محمد مرسي بحمام شكر ጸላም ከብድን ኩሊትን ነዊሕ ክሳቀ ከም ጸንሐ ዝገለጹ ምንጭታት ዜናት ሃገር ኣብ ትሕቲ ቀይዲ ኣብ ዝነበሩሉ እዋን ውን ሕክምናው ረድኤት ተነፊግዎ ምንባሩ ይገልጹ ፕሬዚደንት ቱርኪ ጣይብ ኤርዶዋን ቀዳማይ ናይ ሓዘን መልእኽቱ ዘመሓላለፈ መራሒ ሃገር ኮይኑሎ እቲ ፕሬዚደንት ንመሐመድ ሞርሲ ስውእ ኢሉ ብምስማይ ዝተሰምዖ ሓዘን ገሊጹ ኣባላት ፓርላማ ብሪጣንያ ዝርከብዎም ሓያሎ ተጠበቕቲ መሰላት ሞርሲ ተሓይሩሉ ዝነበረ ኣገባብ ሰብኣውነት ዝጎደሎ ምንባሩ ክስታት ከቕርቡ ጸኒሖም እዮም هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سمونا في التعميتاتيو أمنا يروبع في التعميتات ኣብ ኢትዮጵያ ዝርከብ ጉጅለ ጠበቃታት ኣገልግሎት ቴሌኮሙኒኬሽን ተሃገር ኢንተርኔት ብምዕጻው ክሲ ከቕርብሉ ተዳልዮም ከም ዘለው ተገሊጹ እቶም ጠበቃታት ንቢቢሲ ኣብ ዝሃብዎ ቃል ኢትዮ ቴሌኮም እቲ ዝህቦ ዝነበረ ኣገልግሎት ኢንተርኔትን ናይ ጽሑፍ ወይ ቴክስት መልእኽትን ንተኸታታሊ 8 መዓልታት ምዕጻው ብመሰረት ቀዋምቲ ሃገር ሕጋዊ ዘይምዃኑ ንምርኣይ ዝዓለመ ምዃኑ ገሊጾም እዚ ኣብ ቅንያት ናይ መልቀቕ ፈተና ዝካየደሉ እዋን ዝተቋረጸ ኣገልግሎት ኢንተርኔት ተማሃሮ ነቲ ናይ ፈተና ወረቓቕቲ ከይሰርቁን ከይቀባበሉን ዝዓለመ ምዃኑ ብዝተፈላለዩ ወገናት ይግለጽ እኳ እንተሎ ኢትዮ ቴሌኮም ዝኾነ መምርሂ ኣይሃበሉን እቶም ጠበቃታት ኢትዮ ቴሌኮም ኣገልግሎት ብውሕዱ ኢንተርኔት ብምዕጻው ናይ ዝወረደ ክሳራ ካሕሳ ክኸፍል ክሓቱ ምዃኖም ዝገልጹ ኢትዮጵያ ብዘይ ኢንተርኔት ንሓደ መዓልቲ እንተውዒላ ኣስታት 4.5 ሚልዮን ዶላር ክሳራ የስዕበላ بخل وغن منغست إثيوبيا إثيو تيليكوم زركبهم عبيت تكالات منغستي ناب ناي ولكي وي كفيلاوي بحتاو تكالات ناي مقبارن مسرح جميرو خمزلو غاليتو منستر فاينانس تهاجر أحمد شيدة نزب زملكتا بصحابو مغلطي إتي ناي تيليكومونيكيشن أغلغلوس زهب تكال قدمنا بكفيلاوي ناي بحت تكال مسقارو زدلي داقما متعراي كبرلو مخانو حبيرو بمسرز زوص يزول مدب منقد أير إثيوبيان شكور زفريا تكالاتن ون مزناي تيليكومونيكيشن تكال بحتاوان ولك أساباتن تكالاتن زوفور لنس اللاتات قناعين إثيو تيليكوم 65 مليون تقلقل تزلوو بمنقست إثيوبيا تراي تباحيتو زتانحة عرموشش ناي مرخبي تكاليو حزب السودان البشر كاب سلطان دحر ملايو وانبر حيزو زركب وتهدراو ጉጅለ ስልጣኑ ናብ ሲቪላዊ ምምሕዳር ከሰጋግር ብምጥላብ ከካይዶ ጸንሐ ኣድማ ዳግመ ውዳበ ብምክያድ ተቃውሞታቱ በሐድሽ መልክዕ ንምክያድ ይወዳደብ ከም ዘሎ ዝተፈላለዩ ምንጭታት ካብቲ ሃገር ገሊጾም እቲ ኣድማ ድሕርቲ ብሰለስተ ሰነ ሰራዊት ብዝኸፈቶ ተኽሲ ብውሕዱ ህይወት 128 ሰባት ዝወሰደ ፍጻሜ ተሰናኺሉ ይጸኒሑ ድሕርዚ ንመላእ ሱዳን ዘናዓበ ቅትለት ሰልፈኛታት ወተሃደራዊ ባይቶ ሱዳን ኣብ ውሽጢ 9 ወርሕ ምርጫ ከካይድ እኳ እንተወሰነ ህዝቢ ግና ስልጣን ሙሉእ ናብ ሲቪላዊ ምምሕዳር ክሰጋገርን ሰራዊት ካብ ከተማታት ክስሕብን እዩ ዝጠልብ ዘሎ እዚ ሓድሽ ዝወዳደብ ዘሎ ኣድማ ካብ ሶኒ ጀሚሩ ኣብ ካርቱምን ካልኦት ከተማታት ሱዳንን ብምሸት ዝካየድ ኮይኑ ብዘይካቲ ስልጣን ናይ ምስጋር ጠለብ ነቲ ብሰለስተ ሰነ ዝተፈጸመ ቅትለት ሰልፈኛታት ውን ዝኹንን ምዃኑ እቶም ወደብቱ ይገልጹ እዚ ኣብ ከባቢኻን ኣብ ቀንዲ ጎደናታትን ኮፍ ብምባል ክካየድ ተመዲቡ ዘሎ ናይ ተቃውሞ ኣድማ ኣቐድማ ኣቢሉ ክካየድ ተወጢኑ እኳ እንተነበረ ወተሃደራዊ ቆንሰል ኣገልግሎት ኢንተርኔት ብምዕጻው ህዝቢ ብማሕበራዊ ሜድያታት ከም ዘይራኸብ ኮይኑ ምልሻ ጃንጃዊድ ከም ስሩዕ ሰራዊት ሃገር ብምዃን ኣብ ልዕሊ ሰልፈኛታት ከቢድ ገበናት ፈጺሙ ተባሂሉ ዝኽሰስ ዘሎ
ዛጊት ብመርትዖ ተረጋጊጹ ከም ዘሎ ልዕሊ 12 ጾታዊ ዓመፅ ኣብ ልዕሊ ደቂ ኣንስትዮን ሬሳታት ናይ ዝተቐትሉ ሰባት ኣብ ፈልግ ናይል ምድር ባይን ይርከቦም። ጉዕዞ ህዝቢ ሱዳን ኣብ ቀራና መንገዲ ኣብ ዝርከበሉ ኣብዚ እዋን ብመንጎኝነት መንግስቲ ኢትዮጵያ ዝካየድ ዘሎ ዘተ ሰላም እውን ርኡይ ምዕባለ ኣየምፅአን ዘሎ። አልሑቲ ናይ የመን ኣብ ልዕሊ ማዕርፎ ነፈርቲ ስዑድ ዓረብ ናይ ሰብ ኣልቦ ነፈርቲ ደብዳብ ኣካይዱ። እቲ ኣብ ደቡባዊ ክፋል ስዑድ ዝርከብ ኣብሃ ዝተባህለ ማዕርፎ ነፈርቲ ከፊላዊ ዕንወት ከም ዝወረዶ ክግለጽ እንከሎ ኣብ ህይወት ሰብ ዘውረዶ ጉድኣት ዛጊት ኣይተሓበረን። እንተኾነ ልዕሊ 20 ሰባት መቑሰልቲ ወሪዱ ከም ዘሎ ብኣልሑቲ ዝውነን ቴሌቪዥን የመን ገሊጹ። ነቲ መጥቃዕቲ ብዝምልከት ካብ ስዑድ ዓረብ ዝተዋህበ መግለጺ የለን። አልሑቲ ኣብ ልዕሊ ስዑዲ ዘካይዶ ደብዳብ ናብ ሰብ ኣልቦ ነፈርትን ሚሳይላትን ክባቢልዎ ከም ዘሎ ይፍለጥ። ናይቲ ኣብ ልዕሊ ማዕርፎ ነፈርቲ ዝተኻየደ ደብዳብ ቀንዲ ምኽንያት ግብረ መልሲ ናይቲ ብዕለት 13 ሰነ ስዑዲ ኣብ ከተማ ሰንዓ ዘካየደቶ ደብዳብ ነፈርቲ ግብረ መልሲ ምዃኑ ይግለጽ። ኩናት የመን ካብ ውግእ ሓድሕድ ሓሊፉ ናይ ውክልና ውግእ ኣብ መንጎ ስዑድ ዓረብን ኢራንን ተቐይሮ ከም ዘሎ እዩ ዝግለጽ። ዝሓለፈ ረቡዕ አልሑቲ ኣብ ከተማ ጂዛን ተመሳሳሊ መጥቃዕቲ ልዕሊ 26 ሰባት ከም ዘቑሰለ ኣብ እዋኑ ተገሊጹ እዩ። አልሑቲ ብተወሳኺ ጀሚርዎ ዘሎ ናይ ኣልቦ ነፈርትን ሚሳይላትን መጥቃዕቲ ክቕጽሎ ስለ ዝኾነ ህዝብን ሲቪል ሰራሕተኛታትን ማዕርፎ ነፈርትን ጥንቃቐታት ክገብሩ ኣተሓሳሲቡሎ። በዚ ኣብ የመን ዝካየድ ዘሎ ኩናት ቀንዲ ተጠቃዕቲ ኮይኖም ዘለዉ ህፃናትን ኣዴታትን ከቢድ ናይ ዓፀቦ ሓደጋ ኣጋጢምዎም ከም ዘሎ ይግለጽ። ሴቭ ዘ ቺልድረን ኣብ ዘውፅኦ መግለጺ ብውሕዱ 5 ሚልዮን ህፃናት ናይ መግቢ ሕፅረት ኣጋጢምዎም ከም ዘሎ ሓቢሩ። እቲ ትካል ኣብ መግለጺኡ ደብዳብ ነፈርቲ ጥሜት ተለባዒ ሕማማትን ካልኦት ሳዕቤናት ኩናትን ንሓደ ሙሉእ ወለዶ ከጥፍኡ ከም ዝኽእሉ ብምትሕሳብ ክልቲኦም ወገናት ንምግብን መድሃኒትን ከም መሳርሒ ኩናት ከይጥቀሙሉ ኣተሓሳሲቡ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ዕስራ ሰነ መዓልቲ ሰማዕታት ኤርትራ ኣብ መላእ ዓለም ብዝርከቡ ኤርትራውያን ትዝከራላ። ኣብዚ ኣብ ወጻኢ ዝርከብ ህዝቢ ኤርትራ ኣብ ክልተ ደንበታት ተኸፋፊሉ ነዛ ኣብ ታሪክ ኤርትራ ብኽብሪ ትዝከር ዕለት ዘኽብረሉ ዘሎ እዋን ሕልሚ ህዝቢ ኤርትራ ጋህዲ ንምግባር ዝሓለፉ ሰማዕታት ደቁ ረኣዮም ንምትግባር ቃል ዝኣትውላ ዕለት እውን ምዃና መዘኻኸር ቀሪቡ። ከካብ ቦትኡ ዝበፅሐና ዘሎ ሓበሬታ ከም ዘመልክቶ ብፍላይ ደለይቲ ለውጥን ፍትሕን ኤርትራውያን ጀጋኑ ሰማዕታት ከምቲ መንግስቲ ኤርትራ ኣብ ዓመት ሓንቲ መዓልቲ ጥራይ ዝዝክሮም ዘይኮነስ ነታ ዝወደቑላ ዴሞክራሲያዊትን ፍትሓዊትን ኤርትራ ክውንቲ ብምግባር ጥራይ ከም ዝድበሱ ኣዘኻኺሮም። ዓመት መፀ ከባቢ 20 ሰነ ጥራይ ከም ዜና ዝቐርብ ንስድራ ቤት ስውኣት ብመንግስቲ ዝውሃብ ረድኤት ምዝኽኻር ዘይኮነ እቲ ኣብ ባይታ ዘሎ ሓቂ ስድራ ቤት ስውኣት እውን ከም ኩሉ ኤርትራዊ መስገደል መነባብሮ ሃገር ኣስካሕኪሕዎም ብበረኻታትን ባሕርን ሰጊሮም ናብ ስደት ዘቋምትሉ ዘሎ እዋን ምዃኑ እዮም ዝገልጹ። ሰማዕታት ኤርትራ ሓደ ውልቀ ሰብ ንምልእቲ ሃገር ከም ናይ ውልቆ ትካል ከም መሓድር ኢሎም ዘይኮኑ ብሕግን ርትዕነት መሓደር ኩሉ ዜጋ ብማዕረ ዝረኣየላ ሓንትን ብልጽግትን ኤርትራ ንምምጻእ ከም ዝሓለፉ ብምዝኽኻር ከዓ እቶም ደለይቲ ለውጢ ኣብ ኤርትራ እዚ ራእይ እዚ ክሳብ ዝትግበር ቃልሶም ኣበርቲዖም ክቕጽልዎም ምዃኖም ይገልጹ። እዞም ኣብ ዝተፈላለየ ኩርናዓት ዓለም ዝርከቡ ዜጋታት ብውልቅን ብእኩብን ናይ ሽምዓ ምሸት ብምድላው ሕድሪ ሰማዕታትና ክሳብ ነተግብር ኣይክንድቅስን ኢና ክብሉ ቃል ኣትዮም። ላዕለዋይ ልኡኽ መንግስቲ ኤርትራ ናብ ኢትዮጵያ ወግዓዊ ምብጻሕ ንምክያድ ብዕለት 19 ሰነ ናብ ከተማ ኣዲስ ኣበባ ኣትዩ። ሚኒስተር ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ኣብ ሰዓታት ድሕሪ ቀትሪ ምስ ቀዳማይ ሚኒስተር ኣብዪ ኣሕመድ ከም ዝተራኸቡ ወግዓዊ ልሳን መንግስቲ ኢትዮጵያ ኣመልኪቱ። ክልቲኦም ወገናት ልክዕ ቅድሚ ሓደ ዓመት ዝጀመረ ሓድሽ ዝምድና መንግስቲ ኢትዮጵያን ፕረዚደንት ኢሳያስን በፂሕዎ ዘሎ ደረጃ ክግምግሙ ምዃኖም እቲ ሓበሬታ ብተወሳኺ የመልክት። ፕረዚደንት ኢሳያስ ንሚኒስተራት እውን ከየማኸረ ብዝወሰዶ በይናዊ ውሳኔ ዝጀመረ ዝምድና ኤርትራን ኢትዮጵያን ተኸቲሙ ዘሎ ውዕላት ዝርዝር ትሕስኡ ንህዝቢ ኤርትራ ገና ብወግዒ ተሓበረን ዘሎ። እዚ ምስጢራዊ ስምምዓት ብፍላይ ኣብ ህዝቢ ኤርትራ ከቢድ ሻቕሎት ፈጢሩ ከም ዘሎ በብእዋኑ ክግለጽ ዝጸንሐ ኮይኑ ላዕለዎት ሓለፍትን ካድራትን እቲ መንግስቲ ንህዝቢ ኣኪቦም ኣብ ዝህብዎ ዝነበሩ መብርሂታት እውን ብዛዕባ እቲ ጉዳይ ወላ ሓንቲ ኣፍልጦ ከም ዘይብሎም ዘርአየ ምንባር እዩ ዝፍለጥ።
ኣብ 2018 መዓልቲ ሰማዕታት ኤርትራ ብዝኽበረሉ ዝነበረ ኣጋጣሚ ፕሬዚደንት ኢሳያስ ኣብ ዝሃቦ መደረ ነፃ ውዒት ሰላም ቀዳማይ ሚኒስተር ኢትዮጵያ ምቕባሉ ከፍልጥ እንከሎ ምስ ረዚን ዕለት ዘይሳነ ንሓደ ክፋል ህዝቢ ኢትዮጵያ ብምንጻል ጾታ ተወዲኡ ክብል ተሰሚዑ። ኣቶ የማነ ገብረኣብ ኣብዚ ናይ ኢትዮጵያ ዑደቱ ምስ ማዕከናት ዜናት ሃገር ኣብ ዝገበሮ ቃለ መጠይቕ ሰላም ንምህናጽ ሓደ ዓመት እኹል ከም ዘይኮነን ገና ብዙሕ ጻዕሪ ክካየድ ከም ዘለዎን ይገሊጹ። ብኻልእ ወገን ቀዳማይ ሚኒስተር ኢትዮጵያ አብይ ኣሕመድ ብምኽንያት 20 ሰነ መዓልቲ ሰማዕታት ኤርትራ ናብ ህዝብን መንግስትን ኤርትራ መልእኽቲ ሰዲዱ። እቲ ቀዳማይ ሚኒስተር ኣብ መልእኽቱ ህዝቢ ኤርትራ ናጽነቱ ንምምጻእ ዝኸፈሎም ስዋዓት ሃገር ዳግም ብምህናጽን ብሰላምን ክድብሶም ከም ዘለዎ ኣዘኻኺሩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣህጉራዊ መዓልቲ ስደተኛታት ብ20 ሰነ ኣብ መላእ ዓለም ተዘኪራ ውዒላ ዘይመንግስታውያን ማሕበራትን ጋዜጠኛታትን ኣብ ከተማ ፓሪስ ኣብ ዝተኣከብሉ ኣብ ዝተፈላለየ ሃገራት ዝርከብ ጉዳይ ስደተኛታት ብሰፊሑ ተዘሪቡሎ። እቲ ብዕለት 19 ሰነ ዝተኻየደ ዓውደ ዘተ ሬድዮ ኤረና እትርከቦም ከም ምሕዝነት ምስ የመን፣ ቲንክ ኣፍሪቃ፣ ረቪቨ ኣሶሲሽን ዝኣመሰላ ዘይመንግስታውያን ማሕበራት ተሳቲፈን። ኣብታ ኣጋጣሚ ወኪል ሬድዮ ኤረና ኣብ ዘስምዖ ቃል ንህሉ ኩነታት ኤርትራውያን ስደተኛታት ድሕሪ ምግላጽ ምስ ብዝሒ ህዝባ ክነጻጸር እንከሎ ኤርትራ ካብተን ብብዝሒ ስደተኛታት ዘፍረያ ሃገራት ዓለም ምዃና ኣብርሂ። ንሱ ብተወሳኺ ሕብረት ኤውሮጳ ከም ፍታሕ ኢሉ ዝወሰዶም ውሳኔታት ንኩነታት ስደተኛታት በኣሉታ ከም ጸለዎ ብምሕባር ቁጥሪ ኤርትራውያን ስደተኛታት ንምጉዳል ንመንግስቲ ኤርትራ ረድኤት ከም ምሃብ ዝኣመሰሉ ምሳሌታት ኣቕሪቡ። እንተኾነ መንግስቲ ኤርትራ ቀንዲ ናይቲ ኣብ ሃገሩ ዘሎ ሽግር ፈጣሪ ብምዃኑ ናይ ፖለቲካ ኤርትራውያን ስደተኛታት ቁጥሩ ንምጉዳል ኣብቲ ሃገር ተፈጢሩ ንዘሎ ዲክታቶርያዊ ስርዓት ምሕደራ ምፍታሽ ኣድላይ ምዃኑ ኣስሚሩሎ። እቶም ካብ ኤርትራ፣ የመን፣ ሱዳን፣ ሶርያን ካልኦት ሃገራትን ዝተዋጽኡ ጋዜጠኛታትን ሰራሕተኛታት ዘይመንግስታውያን ትካላትን ነናይ ሃገሮም ኩነታት ስደተኛታት ድሕሪ ምግላጾም ካብ ተሳተፍቲ ንዝቐርበሎም ሕቶታት መሊሶም። እቲ ንጉዳይ ስደተኛታት ኣመልኪቱ ኣብ ከተማ ፓሪስ ተኻየደ ዓውደ ዘተ ምምሕዳር እታ ከተማ ዝርከቦም ፖለቲከኛታት መንግስቲ ከም ዝተሳተፍዎ ልኡኽ ሬድዮ ኤረና ሓቢሩ። ኣብ ሊብያ ዝነበሩ ኤርትራውያን ዝርከብዎም 131 ዜጋታት ዝተፈላለየ ሃገራት ብሓገዝ ተጽዋዕ ስደተኛታት ናብ ኒጀር ጊዒዞም። እዞም ኣህጉራዊ መዓልቲ ስደተኛታት ኣብ ዝዝከረሉ ዕለት 20 ሰነ ካብ ሊብያ ዝወፁ ስደተኛታት ዜጋታት ኤርትራ፣ ሶማልን ሱዳንን እዮም። ኣብ ሊብያ ኣብ ዝነበሩሉ እዋን ኣብ ቤት ማእሰርትን መዳጎኒ ማዓስክራትን ተቐይዶም ዝጸንሑ እቶም ስደተኛታት 64 ትሕቲ ዕድመ ህጻናት ይርከብዎም። ተጸዋዒ ስደተኛታት ውድብ ሕብራት ሃገራት ኣብ ዝሃቦ መግለጺ እቶም ስደተኛታት ናብ ኒጀር መግዓዞም ከም ቀሊል ዝረኣይ ይምሰል ዳ እምበር ኣብ ሊብያ ኣብ ዝነበሩሉ እዋን ንህይወቶም ኣስጋ ኣብ ዝኾነ ኩነታት ስለ ዝነበሩ ብውሕዱ ብሰላም ክድቅሱ ምኽኣሎም እውን ዕግበት ይስማዓና ኢሉ። ተጸዋዒ ስደተኛታት ኣብ ዝሒዝናዮ ዘለና ዓመት ጥራይ ኣብ ሊብያ ካብ ዝነበሩ ኤርትራውያን ዝርከብዎም ዜጋታት ዝተፈላለየ ሃገራት 711 ናብ ኒጀር፣ 295 ናብ ኢጣልያ፣ 291 ከዓ ናብ ካልኦት ሃገራት ኤውሮጳን ካናዳን ከም ዘጣየሰ ይገልጽ። ኣብ ሊብያ ዝርከቡ ኤርትራውያን ዘሕልፍዎ ዘለው መከራን ሓደገኛ ህይወትን ብምግላጽ ብቪድዮን ድምፅን ዝተቐርጸ ናይ ሩድና መልእኽትታቶም ብተደጋጋሚ ከም መሓላልፉ ምጽንሖም ዝዝከር እዩ። ልዕሊ 3800 ስደተኛታት ገና ኣብ ሊብያ ኣብ ሓደገኛ ኩነታት ከም ዘለው ጸብጻብ ውድብ ሕብራት ሃገራት የመልክቱ። ንጉዳይ ሱዳን ፍታሕ ከምጽእ ትጽቢት ዝግበረሉ እማመ ሰላም ብዝምልከት ቀዳማይ ሚኒስተር ኢትዮጵያ ክዝትየሉ ምዃኑ ካብ ከተማ ካርቱም ዝተመሓላለፈ ዜና ኣመልኪቱ። እቲ ቀዳማይ ሚኒስተር ኣብ ሳልስቲ ሱዳን ኣብ ዝኣተወሉ ምስ ክልቲኦም ወገናት ተራኺቡ ብዛዕባ ተቐሪቡ ዘሎ እማመ ሰላም ክዝቲ ትጽቢት ይግበረሉ። ኣብ ወርሒ ጉንበት ዝቐረበ እማመ ንምልሻ ጃንጃዊድ ዕጥቁ ከውርድ ኣብ ዝብል ነጥቢ ስለ ዘይተሰማምዐ ወተሃደራዊ ቆንስል ካብቲ ዘተ ሰላም ከም ዝሰሓበ ይፍለጥ። እንተኾነ ብሰንኪቲ ወተሃደራዊ ቆንስል ፍርቂ ስልጣን መንግስትን ማዕረ ወከልቲ ወናብር ኣባይቶን ዝብል ሒዝዎ ዘሎ መርገጺ እቲ ዘተ ሰላም ግብራዊ ከም ዘይከውን ዲፕሎማስያውያን ምንጭታት የመልክቱ። እቲ ስልጣን ሒዙ ዘሎ ወተሃደራዊ ጉጅለ ምስ ተቃውሞ ዘካየድ ዘሎ ህዝቢ ክዛተ ቁርብ ምዃኑ ብተደጋጋሚ ክገልጽ እኳ እንተጸንሐ ወከልቲ ህዝቢ ንኣልበሽር ኣሊና ካልእ ዲክታቶርያዊ ስርዓት ክንተክል ድሌት የብልናን ብምባል እቲ ወተሃደራዊ ሓይሊ ስልጣኑ ሙሉእ ብምሉእ ናብ ሲቪላዊ ምምሕዳር ከሰጋግር ብምጥላቢው ናዕብታቱ ገና ዝቕጽል ዘሎ። ሬድዮ ኤረና ናጻ ድምፂ ኤርትራውያን